ዕዙዝ ሰላምታና ይብጻሕኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ሓመድ ኑር፣ እንቋዕ ብሰላም ተራኸብና። እወ። ሕጂ በቲ ዝኸዶ ነበርኩ ሰንሰለት ዘይኮንኩ ሕጂ ከይድ ንሎሚ ክፋል ማለት እዩ። ቁሩብ ኣሎ ካሊእ ኲናት እውን ኣዝዩ ነቲ ሳውራ ዘሸግር፣ እሱ ኸኣ ብስነ ኣእምራዊ ኲናት ዝፍለጥ እዩ። እቲ ዝኸፍአ ኲናት እዩ። መድፍዕ ሒዝካ፣ ካላሽን ሒዝካ ፊት ንፊት ክትዋጋእ ትኽእል ኢኻ ነጸላእትኻ። ግን እቲ ዝኸፍአ ዝበሃል ኣብቲ ግዜያት እቲ ዘጋጥመና ዝነበረ ካልኣይ ኲናት ከኣ እዚ ናይ ስነ ኣእምራዊ ኲናት ተባሂሉ ንእምሮ ወዲ ሰብ ብሓሶት ከም ዝዘንብዕ ክትገብር፣ ንብዙሓት ነቲ ቅኑዕ መስመር ናይ ህዝባዊ ግንባር ሓርነት ኤርትራ ኣብ ህዝቢ ኤርትራ ከም ዘይስዕብዎ ክርሕቕዎ ኣብ ምግባር ዝተጸምደ ብጸላኢ ዝፍኖ ነበረ። ከምኡ እውን በቲ መርሕነት ናይ ተጋድሎ ሓርነት ኤርትራ ከኣ ካብ መጀመርያ ሙዳዳ ተባሂላ ህዝባዊ ሓይሊታት ምስ ተፈልየት፣ እቲ ሽም እውን ሙዳዳ እዩ ተባሂሉ። ሙዳዳ ማለት ኣቐዲመ ገሊጸ ነይረ፣ ጸረ ገድሊ ማለት እዩ። ስለዚ ጸረ ገድሊ እንተኾይንካ ህዝቢ ኣይፈትወካን። እቲ ኣቐዲሙ ዝጸንሐ ተጋዳላይ ናይ ጀብሃ እውን ብከምኡ ዓይነት መንገዲ ስለ ዝተቓነየ እቲ እምርኡ፣ ንሱ እውን ከም ዘርሕቐካ ኣብ ምግባር ተራ ዝጻወት እዩ እቲ ስነ ኣእምራዊ ኲናት ንባዕሉ። ስለዚ ካብኡ ዝተበገሰ ከቢድ ዝኾነ ስነ ኣእምራዊ ኲናት፣ ከቢድ ዝኾነ ህዝባዊ ሓይሊታት ኣብቲ ሸዊት ዕድሚኡ ከሎ፣ ኣብቲ መጀመርያ ተኽሊ እግሩ ከሎ ህዝቢ ከይስዕቦ፣ ከምኡ እውን ተጋዳላይ እውን ናብ ገጹ ከም ዘይስለፍ ንምግባር ዝቐንዐ ከቢድ እዩ ነይሩ። ኣነ ዝከረኒ ሽዑ እዋን ዝካየድ ዝነበረ ህዝባዊ ሓይልታት ጸረ ገድሊ ሓይሊ እዩ። ካብ ህዝቢ ኤርትራ እዚ ሓይሊ እዚ ቀልጢፉ ካብ ሜዳ ኤርትራ፣ ሓደ እቲ ሜዳ ኤርትራ ሓንቲ ውድብ እዩ ዝጸውር፣ ክልተ ውድብ ኣይጸውርን እዩ ዝብል ነይሩ። ጎኒ ንጎኑ እቲ መርሕነት ሽዑ ከምኡ ኣጽዲቑ። ስለዚ ሓደ ውድብ ዝጸውር ሜዳ ካብ ኮነ እቲ ካልኣይ ውድብ ክቕንጸል ኣለዎ፣ ክጥፍእ ኣለዎ ማለት እዩ። እቲ ኣበሃህላ ንባዕሉ እውን ንጹር እዩ። ስለዚ ሓደ ውድብ ይጸውር ካብ ኮነ፣ እዚ ውድብ እዚ ብዝኾነ ይኹን መልክዕ ክጥፍእ ኣለዎ ካብ ተባሃለ፣ ኩሉ እቲ ዘሎ ዝበሃል ዓቕሚ ናይ ተጋድሎ ሓርነት ኤርትራ ነዚ ውድብ እዚ ኣብ ምጥፋእ ከም ዝዋፈር ተገይሩ፣ ብላዕሎት ሓለፍቱ ተኣዚዙ ማለት እዩ እቲ ተጋዳላይ። ሕጂ ምስዚ ዝኸይድ ከቢድ ዝኾነ ፕሮፓጋንዳ ከኣ ጎኒ ንጎኒ ነይሩ። ህዝባዊ ግንባር ናይ ክርስትያን ውድብ እዩ። ህዝባዊ ሓይሊታት ማለት እዩ፣ ናይ ክርስትያን ውድብ እዩ። ኣብቲ መጀመርያ እዋኑ ዋላ ናይ ክርስትያን ውድብ ጥራይ ዘይኮነስ፣ እዚ ውድብ እዚ ናይ ሽውዕያ ውድብ እዩ። ሽውዕያ ማለት ናይ ኮሚኒስት ውድብ እዩ። ኮሚኒስት ከኣ ዳርጋ ሃይማኖት ዘይኣምን እዩ። ስለዚ ህዝቢ ኤርትራ ሃይማኖት ኣይኣምን እዩ እንተ ኢልካዮ፣ ከተርሕቆ ኢኻ እምበር ክትቀርቦ ኣይኮንካን። ምኽንያቱ ከቢድ ነገር እዩ። ብሃይማኖት እንድሕር ህዝቢ ኤርትራ ብሃይማኖቱ ዝመጾ ኣይፈቱን እዩ። ሃይማኖት ኣብ ህዝቢ ኤርትራ ክቡር እዩ፣ ቦትኡ ከኣ ፍሉጥ እዩ። ስለዚ ነዚ ውድብ እዚ ዝያዳ ክፍንፈን፣ ዝያዳ ህዝቢ ኤርትራ ከርሕቆ ነዛ ሜላ እዚኣ እያ ተማሂዛ። ሰብ ኣተሓሳስብኡ ዝተፈላለየ ክኸውን ይኽእል እዩ። ዋላ እቲ ሜዳ እውን ንባዕሉ ኣብ ተጋድሎ ሓርነት ኤርትራ ኮሚኒስት ነይሩ እዩ። ኣብ ህዝባዊ ግንባር እውን ኮሚኒስት ዝኣምር ነይሩ እዩ ክንብል ንደፍር ማለት እዩ ብሓፈሽኡ። ግን ካብቲ መትከላት ናይ ህዝቢ ኤርትራ፣ ካብቲ ክብሪታት ናይ ህዝቢ ኤርትራ ብዘየርሕቕ መንገዲ ምስኡ ዝጠዓዓም ሰውራዊ ጠባያት ሒዝካ ምኻድ እዩ ነይሩ እቲ እምንቶ። ስለዚ እሱ እዩ ዝዕውት። ነዚ ምእንቲ ከይዕውት፣ ሹዕያ ኢልካ ንኣብነት፣ ሰበይቲ ሰለስተ ሰብኣይ ይምርዓዋ ኣብ ሹዕያ ይብሉ። ኣልሞት ምን ልእህማል ይብሉኻ። ሞት ምን ልእህማል ማለት እንታይ እዩ? ሞት ዝበሃል ነገር እኮ የለን። እንተ ተዘንጊዕኻ ኢኻ ትመውት። ኮሙኒስት ከምኡ እዮም ዝብሉ። ምስጋድ ማለት ኣብ ክርስትና ምስልምና ኣሎ ምስጋድ በቲ ሃይማኖትና። ምስጋድ ንባዕሉ፣ እዞም ኮሙኒስት ስፖርት እዮም ዝብሉ። ስለዚ ከምዚ ስለ ዝብሉ ከመይ ገይሩ እዩ እዚ ሓይሊ እዚ ንህዝቢ ኤርትራ ክቃለስ እየ ዝብል፣ ንህዝቢ ኤርትራ ናጽነት ከመጽእ እየ ዝብል? ስለዚ ሓይሊ እዚ ብመሰረቱ ኣንጻር መትከላት ናይ ህዝቢ ኤርትራ ስለ ዝኾነ ክጠፍእ ኣለዎ። እዚ በቶም ኣሕዋትና እንብሎም ዝፍኖ ዝነበረ ፕሮፓጋንዳ እዩ። ስለዚ ድሓር ስዒቡ ኸዓ ጸኒሑ ህዝባዊ ግንባር ምስ ተባህለ እውን ናይ ክርስትያን ውድብ እዩ። ስለዚ ካብ ኣብ ውሽጡ ዝርከቡ እስላም ገሊኦም ነቕሓቶም ዝወሓዶም እውን ዝኸዱ ነይሮም እዮም ካብቲ ውድብ። ሓቂ ከም ናይ ክርስትያን ውድብ እዩ ዝብል ስብከት እንተሰሚዕካስ ሓቂ ኮይኑ ይስምዓካ። እቶም ውሽጢ ዝነበርና ውሽጥን ውሻጥን ነበርና ብመትከል ናይቲ ህዝባዊ ግንባር ንኣምን ነበርና። ህዝባዊ ግንባር ብዓሌት ኣይፈላሊ፣ ብወገን ኣይፈላሊ፣ ብሃይማኖት ኣይፈላሊ፣ ብቀቢላ ኣይፈላሊ። ሃይማኖትካ ንግልኻ ስለ ዝኾነ እዚ ውድብ እዚ ፍትሓዊ ዲሞክራሲያዊ ቃልሲ ህዝቢ ኤርትራ ዘሰላስል ዲሞክራሲያዊ ውድብ እዩ። ዲሞክራሲ ከዓ ኣብ ህዝቢ ኤርትራ ዝጸንሓና እዩ። ሳክት ዝመጸ ኣይኮነን። ኣብቲ ሰውራ ኣልዕል ኣቢልና ወይ ካልኦት ስለ ዝበልዎ ንብሎ ማለት ኣይኮነን። ብዲሞክራሲያዊ ኣገባብ ዝኸይድ ውድብ ንኩሉ ዓቕሚ ሰብኣውን ንዋታውን ዓቕሚ ኤርትራ ኣብ ሓደ ጠርኒፉ ንዓወት ዘበጽሕ ቃልሲ እዩ። እዚ እቲ እምነት። ስለዚ ማሕበራዊ ፍትሒ ድሒርና ብቻርተርና ዘስፈርናዮ ካብ ሽዑ እዋናት ሰኒቕናዮ ዝነበርና እዩ። ማሕበራዊ ፍትሒ ኣብ ህዝቢ ኤርትራ፣ ህዝቢ ኤርትራ ብማዕረ ዘለዎ ጸጋታት ክማቐል፣ ኣብ ስልጣን ብማዕረ ክመቓራሕ። ስለዚ እቲ ዴሞክራሲ እንታይ እዩ? ዴሞክራሲ ማለት እንታይ ማለት እዩ? በቲ ከምቶም ካልኦት ዝብልዎ ናጻ ናይ ምዝራብ መሰል እንተኾይኑ እቲ ሕቶ፣ ከብደይ ኣጥሚኸንስ ናጻ ናይ ምዝራብ መሰል እንተሂብከኒ እንታይ ይዓብሰለይ? ኩሉ ዘሎ መሰላት፣ ኩሉ ዘሎ ጸጋታት ኣብ ኢድካ ገቢትካ እንተሓኒቕከኒ ብጎረሮይ እንታይ ፋይዳ ኣለዎ እቲ ዴሞክራሲ ዝበሃል? ስለ ተዛረብኮ። ስለዚ ዘረባኻ እውን ዝኸልኣካ የለን። ምን ከሊእኒ ኣሎ? ኣነ ዛረብ ደይ ኣለኹ ሕጂ። ኣብዛ መንግስቲ ኤርትራ ኮይነ ዛረብ ኣለኹ። ተዛረብ ዝበለኒ ሰብ የለን፣ ኣይትዛረብ ዝበለኒ ሰብ እውን የለን። ኣብቲ ሰውራ እውን ከምኡ ኢና ጸኒሕና። ተዛረብ ዝበለና ሰብ ኣይነበረን፣ ኣይትዛረብ ዝበለና ሰብ ኣይነበረን። ሞር ናጻ ንመሰል ህዝብና፣ ንናጽነት ህዝብና፣ ንሓርነት ህዝብና፣ ንፍትሓዊ ቃልስና ንምዕዋት ዘኽእለና ብኩሉ መልክዓቱ ነካይዶ ነይርና ኢና። እንታይ ዝብል፣ ኣቦታት እንታይ ክብሉ ጸኒሖም ኢና መስለካ? ካብቲ ቅድም ዝበለ ዘመን ሓደ ግዜስ ሓደ ንጉስ ጽብቕቲ ቆልዓ ነይራቶ ኢሎም። ብጣዕሚ ጽብቕቲ። እዛ ጓል ኩሉ ጎበዝ ዓዲ ይድምናያ። ድኻ ግዳ ከመይ ገይሩ ክሓተላ ጓል ንጉስ? ግን ርኹብ እየ ዝበለ ኩሉ ይሓትት። ንጉስ ሓንቲ እያ ጓሉ። ከሊእዎም እዩ። ጓለይ ኣይህባን እየ ጥራይ ድብል ነይሩ። ዓርከ መሓዛ ዘይገብሮ ይብሉን። መዛኖ ዕሩኽ መጺኣን ካብቲ ከባቢ ንዕናይ ምሳና ክንዛወር ብላኣ። ወኣና ኣቦይ ኣይፍቅደለይን እዩ ክወጽእ ትብለን። ንሕና ንሓቶ ኢላና። ሕተታኦ ሕራይ ኢላታ። ሓቲተኖ። ባላ ከይተርሕቃ ቀልጢፍክን ምለሳኣ ኢሉ ምስታ ዓርከ መሓዛ ትፋኖ። ዓርከ መሓዛ ወይ ኣብ ዓወት ያብጽሓካ ወይ ኣብ ዕንወት ያብጽሓካ። ምን ምዃንካ ክነግረካ ምስ ምን ከም ትኸይድ ንገርኒ ዝብል ምስላ ኣለዎ። እዚ ሕብረተሰብ እዚ ሃብታም እዩ። ስለዚ ከይደን ኣብ ሓንቲ ቀላይ ነይራ ኣብኣ ኣብቲ ወሰን ወሰን ኮይነን ንሳን ይሕምብሳ። እታ ጓል ኣብቲ ጓል ንጉስ ስለ ዝኾነት ኣብቲ ገዛ ባስካ ኣለዋ። ሽዑ ኣብቲ ቀላይ ክትሕምብስ ኢላ ትኽ ኢላ ከይዳ ናጽነት ረኺባ። ኣብ ማእኸል እቲ ቀላይ ምስ በጽሓት ሓደ እንስሳ ካብቲ ቀላይ መጺኡ ሒዛ ነዛ ጓል። ኣውያ ትኸውን። ጓል ንጉስ ሓደ እንስሳ ኣብቲ ቀላይ ሒዝዋ ተባሂሉ ኣውያት ኮይኑ ነጋሪት ተወቂዓ ጎበዝ ዓዲ ኩሉ ድድ እናበለ መጺኡ። ንጉስ እንታይ ይብል ሽዑ? ጓለይ ብህይወታ ደውጻለይ ክህቦ እየ ይብል። ጎበዝ ዓዲ ገሊኡ ምስ ክዳኑ፣ ገሊኡ ክዳኑ ኣውጺኻ ጠበላሕ ኣብዚ ቀላይ ኩሉ በብወገኑ፣ ኩሉ በብወገኑ። ድባጽሓ ተሳኢኑ። ሕጂ ሓደ ግን ሙዚቀኛ ነይሩ። ባህሪ ናይቲ እንስሳ ዝፈልጥ። ጽብቕቲ ሙዚቃ ምስ ወቕዓሉ ነቲ እንስሳ፣ እቲ እንስሳ ተጓሊፉ እንዎ። ሓደ ኸዓ ሓምባሳይ ጽቡቕ ድሕምብስ ነይሩ። ሓምቢሱ፣ ሓምቢሱ፣ ሓምቢሱ ከይዱ እዛ ጓል ንጉስ ኣብዚኣ ትስክም ኣቢሉ የውጻ። ሕጂ ንመን ትብጻሕ እዛ ጓል ንጉስ ካብዚኦም ኩሎም ዝብል ሕቶ እዩ እቲ ዝመጽእ። እወ። ሓምባሳይ ብግዚኡ ኣሎ፣ እወ። ግዚኡ ተጻዊቱ። ሙዚቀኛ ብግዚኡ ኣሎ፣ ግዚኡ ተጻዊቱ። ንመን ትብጻሕ? ንህዝቢ ድሓን ይፍረድ ባዕሉ። ንሕና ግን እታ ጽብቕቲ ጓል ንጉስና እታ ኤርትራ ሃገርና እያ። ነፍሲ ወከፍ ኤርትራዊ እየ ዝበለ ኸዓ እንተ ብርሃጹ ድዩ፣ እንተ ብጉልበቱ ድዩ፣ እንተ ብደሙ ኣንጢቡ ድዩ፣ እጃሙ ክጻወተላ ዝግብኦ እዩ። እዚ እዩ ኸዓ እቲ ኤርትራዊ ግቡኡ ፈጺሙ መሰሉ ዝሓትት። ግቡእኻ ከይፈጸምካ መሰልካ ክትሓትት ኣብ ግዳም ኮይንካ ውዒልካ ብመራኸቢ ብዙሃን ኣብ ማዕበል ፈኒኻስ ኤርትራዊ እየ ምባል ኣኻሊ ድዩ? ኣኻሊ ኣይኮነን። ኤርትራዊ ዝበሃል ቀደም ሓቢሩ በብወገኑ እዚኦም ኩሎም ከምኡ እዩ እቲ እምነትና ነይሩ። በብወገንና ዋላ ንፈላለ ብቕንዕና ኣንጻር ጸላኢና ንሰለፍ ጥራይ ኢና ንብል ነይርና። ኣንጻር ጸላእትና። ምስ ጸላኢ ተጸጊዕካ፣ ኣብ ጎኒ ጸላኢ ኮይንካ፣ ከበሮታ ጸላይ እናዳኸርካ ንጸላእቲ ህዝብና ዝለንቀጡ፣ ህዝብና ዝሓረዱ፣ ህዝብና ዝቐተሉ ኣብ ጎኖም ኮይንካስ ንኤርትራን ህዝቢ ኤርትራ ሰርሕ ኣለኹ እንተባልካ መን ይኣምናካ? ሓቂ ኣለዎ ድዩ? በየናይ መለክዒ? እቲ ዝመታላ ኣሎ እባ። ደገ ይህሉ፣ ውሽጢ ይህሉ። ኣብ ደገ ዋላ እንተልዩ፣ ስሚንቶ እንደማቱ ፋሕፊሑ፣ ናይ እንደማቱ ዋርድያ ኮይኑ፣ ኣብ ዘይስራሕ ሰሪሑ፣ ተን ዝረኸበን ገንዘቡ ቀደም ንተጋዳላይ፣ ሎሚ ኸኣ ንዕቤት፣ ንምክልኻል ሃገርን ንህንጸት ሃገርን የበርክት ኣሎ። እዚ እዩ ኮተ ኤርትራዊ ዜጋ ዝበሃል። ስለዚ፣ እጃምና በብወገንና ነበርክት፣ ድሕሪኡ ኤርትራውያን ክንብል። ዓቕምኻ ዘየበርከትካ፣ እጃምካ ዘየበርከትካ፣ ርሃጽካ ዘየንጸብካስ፣ ከም ኤርትራዊ ኮይንካ ምስ ዝተፈላለዩ ጸላእቲ እናጨፈርካስ የመልክዓልካ ድዩ? ኤርትራዊ እንተ ደኣ ኮይኑ ናይ ብሓቂ፣ ኣነ ኤርትራዊ ኮንካ ንኤርትራዊ ኢኻ ዘብል ሰርቲፊኬት የብለይን፣ ከምኡ ዓይነት ክህብ። ኤርትራዊ ግን ብተግባሩ እዩ። ብተግባሩ ዘመስከረ ኤርትራውነት መሰል ክሓትት ግቡእ እዩ። እጃምካ ኣበርክቶ፣ ብዝኾነ ይኹን መልክዕ። እጃምካ እንድሕር ኣበርኪትካ መሰልካ ከኣ ትረክብ። ሃገረይ ኢልካ ከኣ ኣፍካ መሊእካ ትዛረብ። ሕጂ ብከምኡ ዓይነት መንገዲ እቲ ስነ ኣእምሮኣዊ ኲናት ኣዝዩ ዝኸበደ፣ ዝኸፍኤ እዩ ዝኸይድ ነይሩ። ንሱ ንባዕሉ ዓቢ ቃልሲ ዝሓትት ዝነበረ እዩ። እቲ ካልእ ኲናት መሊሹ ጸላኢ ከኣ ብግዚኡ፣ ጸላኢ ከኣ ብግዚኡ እዚኦም ብዓረብ ዝተላእኹ እዮም። ዶላር ዓረብ ዝበልዑ እዮም። ፔትሮ ዶላር። እወ፣ ናይ ፔትሮል ዶላር ዝበልዑ እዮም። ንኢትዮጵያ ሃገርና ክኸፋፍሉ እዮም። ንኢትዮጵያ ሃገርና ክመቓቕሉ እዮም። ቀይሕ ባሕሪ እንተ ደኣ ተፈሊና ክሳድና ተቖሪጽና። ጸላኢካ ብግዚኡ ከምኡ እናበለ ይሰብኽ ነይሩ። እዚ ጥራይ ዘይኮነ፣ ዝተፈላለዩ ዓይነት ስብከታት ኣዝዩ መርዛም ዝኾነ ኣብቲ ህዝቢ ብራድዮታት ናቲ ኣይግድን ዒራቕ፣ ዒራቕ፣ ሱርያ ኣይግድን፣ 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 ኣይግድን ይብል ነይሩ። የጠንቅቖም። ብናትኩም ዶላር እዮም ዝዋግኡና ዘለዉ እዞም ወንበዴታት እናበለ ወግሐ ጸብሐ ከኣ ጸላኣይ ብመንገዱ ከኣ ዘይተኣደነ ፕሮፓጋንዳ። እዚ እቲ ሓደ። እቲ ካልኣይ ከኣ ኣብ መንጎ ህዝብና ምክፍፋል ክፈጥር፣ ኣብ መንጎ ክርስትያን ምስልምና እናበለ ቀጻሊ ዝሰርሓሉ ዝነበረ ክሳብ ናይ ራስ ገዝ ግዜ፣ ናይ ራስ ገዝ መታሕት ንክፈሊ እታ ናይ ቀደም ናይ እንግሊዝ ዝነበረት ሕማም ኣምጺእዋ ደርጊ። ኣብ መወዳእታ ኣብቲ ዕርበቱ ካልእ ኣማራጺታት ምስ ሰኣነ፣ እዚኣ ከም ሓንቲ ክትጠቅም ትኽእል ኢሉ ኣብቲ ዕርበቱ ኩሉ ናይ ምክፍፋላት ፈተነታት በዓል ወዲ ሎሚነ ትዝከሩኒ ኣብ ካርቱም ክልእኾም ከሎ ንህዝቢ ኤርትራ ክኸፋፍሉ ሰሚናራት ክገብሉ፣ ንሕና ኸላስ፣ መታሕት ናጽነትና ረኺብና ኢና፣ ናጽነትና ወሲድና ኢና፣ ምስ ስርዓት ኢትዮጵያ ተረዳዲእና ኢና፣ ስለዚ መታሕት ሓራን ናጻን ክንከውን ኢና ክብሉ ሰሚናራት ክገብሩ ኣብ ሱዳን መጺኦምና። ህዝቢ ኤርትራ ብምሉእ ብዘይከለ ተረፍ ክርስትያን ኣይፈሊ፣ ምስልምና ኣይፈሊ፣ ሓደ ስድራ ሓደ እንዳ ስለ ዝኾነ ብሓደ ድምጺ ብሓደ ቃል ሰሚናራት እንተ ደኣ መዓስከራት ዝርከቡ ህዝብና ተገይሩ ነቲ ሰሚናር ክገብር ዝመጽእ ከነንድዶ ኢና፣ ምስኡ ክንነድድ ኢና ኢሉ ኤርትራዊ። ዝበዝሑ ክርስትና ዝነበርዎ መዓስከራት እዩ ከምኡ ዝበለ። ንኣብነት ከምኡ ዝበለ ኸዓ ናይ ምስልምና ከምኡ ተመሳሳሊ። ተንከስ ናባና ጋጽካ እንተ ኢልካ ከነቃጽለካ ኢና። ስለዚ ክርስትያን ኣይፈሊ፣ ምስልምና ኣይፈሊ ሃገር እዩ እዚ ሃገር እዚ። እዚ ስለ ዝኾነ ሓያል ዝኾነ ቃልሲ ኣብዚ ሜዳ እዚ እውን ተኻይዱ እዩ። ጎኒ ጎኒ እቲ እወ፣ ጎኒ ጎኒ ናይቲ ብረታዊ ቃልሲ፣ ጎኒ ጎኒ ናይቲ ደማዊ ኲናት፣ እዚ እውን ከቢድ መስዋእቲ ሓቲቱ እዩ። ከቢድ መስዋእቲ ብኩሉ መልክዓቱ ሓቲቱ እዩ። ክሳብ ህይወቶም ዝሓልፉ ሰባት ነይሮም ናብ ደገ ብሸርሒታት ናይ ስርዓት ኢትዮጵያ ይኹን ብሸርሒታት ናይቶም ኣሕዋትና እንብሎም ድሓር ኣብ ሱዳን ምስ ኣተዉ እውን ከቢድ ዝኾነ ሸርሒታት ይካየድ ነይሩ። ቀስ ኢልና ኣብቲ ዝመጽእ ዘሎ ጉዕዞና ክንርእዮ ኢና ማለት እዩ። ስለዚ እቲ ኤርትራዊ እንታይ እዩ? እዚ ኩሉ ገጢምዎ ከሎ ሃካይ ኤርትራዊ ዝበሃል ኣይነበረናን። ኣብቲ ሜዳ ኩሉ ዝመጽእ ዝነበረ ዝኾነ ይኹን ኤርትራዊ የበሃላይ በታ ዓቕሙ፣ ዓቕምና ፈላለ እንድዩ። ገሌና ዓቢ ኣበርክቶ ነዛ ሃገር ዝገበርና ክንከውን ንኽእል ኢና። ብብልሕና፣ ብምህሮና። እቶም ዝነበሩ ምሁራት ካበይ ይኮርንዑ ኣብዛ ሃገር እዚኣ ዝመጹ ናይ ብሓቂ ዲናሞ ናይቲ ሰውራ ኮይኖም ነቲ ሰውራ ምሁራት እንተደይህልው እቲ ሰውራ ኣብዚ ክበጽሕ ኣይምኸኣለን ኢለ እየ ዝደፍር ኣነ ብሓቂ። ካልእ እጃም ኣይነበሮን ማለት ኣይኮነን። ምኽንያቱ ኩሉ እዩ ተሳቲፉ፣ ጓሳ ተሳቲፉ፣ ሸቃላይ ተሳቲፉ፣ ተምሃራይ ተሳቲፉ፣ ምሁር ተሳቲፉ፣ በብደረጅኡ ኩሉ እዩ ተሳቲፉ ነዛ ሃገር እዚኣ። ኩሎም ቀጸላታት ኣብዛ ሃገር ዝርከቡ በብደረጅኦም ኩሎም ተሳቲፎም እዮም። ኩሎም ከኣ ኣበርኪቶም እዮም። እቲ ዝተሓተ ኣበርክቶ ዝገብር ቁሩብ ሕደተይ ኢና ንብሎ ንሕና ኣብቲ ሜዳ። ሕደተይ ማለት ቁሩብ ብፍጥረቱ ገለ ዝጎድሎ ብእምርኡ ማለት እዩ። ዋላ እዚ እውን መጺኡ ኣጣል ይጓሰየና ነይሩ፣ ንውግኣት መግቢ ዝኾና፣ ንውግኣት ቀለብ ዝኾና፣ መጸገኒ ዝኾና ይጓሲ ነይሩ። ደርሁ የፋሪ ነይሩ። ኣየበርከተን ማለት እዩ። ኣበርኪቱ እዩ፣ ዓቢ ኣበርክቶ ኣበርኪቱ እዩ። እታ ዓቕሙ ንሳ እያ። ድሓር ሰብ ኩሉ ከከም ዓቕሙ ከከም ደረጅኡ ኣበርኪቱ እዩ ንሃገሩ። ኩሉ እቲ ሜዳ ዝተሰለፈ ይኹን፣ ኩሉ እቲ ንሃገሩ ዝፈቱ፣ ብፍቕሪ ሃገሩ ዝነድድ፣ ደርሓቐ ዘቕረበ፣ እዛ ዝብለካ ጸንሓ ኮንተ ረሃጹ ኣንጢቡ፣ እንተ ደሙ ኣፍሲሱ፣ እንተ ዕጽምቱ ከስኪሱ፣ እንተ ባጃ ገንሸል ሓሊፉ። ኩሉ ኣበርኪቱ እዩ። እዚ ዋና ዕልዕል ኣቢሉ ምስ ጸላእቲ ተጸጊዑ ብኣፉ ዝለፍለፈ ንኤርትራ ኣይንታያን እዩ። ንፋስ ጥራይ ዝወስዶ። ከምዛ ሓሸሽ ትብል ትንኮበት፣ ከምኣ ጥራይ ጌርካ ኢኻ ቆጺርካ ትሓልፎ። ስለዚ ኣነ እንታይ እየ ዝብል፣ በዛ ኣጋጣሚ እዚ፣ ምስዛ መደብ እዚኣ ብፍላይ፣ ነቶም ኣብ ደገ ዝነብሩ ኤርትራውያን ኩሎም ብዘይ ገለ ተረፍ፣ ነቶም ኣብ ጸላኢ ተጸጊዖም ዘለዉ ምኽርን ማዕዳን ሂብናን፣ እንታይ ዝብል ዘረባ ኣሎ መስለካ? እዚ መስመርካ እንድሕር ስሒትካ፣ ኩሉ ነገር እዩ ዝዘናበለካ። ሓንሳብ መስመሮም ዝሰሓቱ ሰባት፣ ኩሉ ነገር ዝተዘናበሎም፣ ገለ ኣበርክቶ ነዛ ሃገር እዚኣ ዝገብሩ ዝነበሩ፣ ሓንሳብ ምስ ሰሓቱ ንድሕሪት ክምለሱ ዘሕፈሮም፣ ውርደት ኮይኑ ዝተሰምዖም፣ ኣብቲ ጌግኦም ጥሒሎም፣ መን የርብሑ ኣለዉ? ጸላኢ የርብሑ። ኤርትራ የርብሑን ኣለዉ፣ ህዝባ የርብሑን ኣለዉ። ብዲሞክራሲ ይዝምሩ፣ ብካሊእ ይዝምሩ። ዲክታተር መርሕነት ኤርትራ ክብሉ እንተወዓሉ፣ መን እዩ እቲ ዲክታተር ኣብዛ ዓለም እዚኣ ብግዜ ሓቂ እንተመጺና? ንህዝቡ ካብዚ ሽግርን መከራን ንሃገሩ ክሃንጽ፣ ማዕረ ኩሉ ህዝቡ ወግሐ ጸብሐ ሽድኡ ተኸዲኑ ኣብ ዲጉ ዝሰርሕ ሚኒስተሩ በሉ፣ ላዕለዋይ ሓላፊ ፕሬዚደንቱ በሉ፣ ኩሉ ንሃገሩ ክልውጥ ኢሉ ለይትን መዓልትን ዝጽዕር ዝጎይ ዝሰርሕ መን ይሃንጻ እዛ ሃገር እዚኣ? እቶም ካልኦት ንዕኑ ኮፍ በሉ ንስኹም፣ ንሕና ዶላራት ኣውጺእና ነታ ሃገር ከነሃንጻ ክህቡኻ ትርእዮም፣ ክወስዱልካ ዘይትርእዮም። ጸጋታታ ከጉሕጉሑ፣ ንሕና ናታ ባሮት ክንከውን ዝደልዩና። በዚ ድያ ሃገር ትህነጽ? ሃገር ብባዕዳውያን ትህነጽ? ዕጥቅኻ ኣውርድ ይብሉኻ። ንሕና ሃገር ከነሃንጻልካ። ኣገልግሎት ይኣኽላ፣ ግዜኣ ኣኺሉ እዩ እሞ ተፋኖ። ዕጥቅኻ ፍትሓዮ እሞ፣ ኣነ መጸካ ኣለኹ ጸላኢ ተዓጢቐ፣ ሽዑ ተዳሎ ክብለካ። ከምኡ ዝብል ጸላኢ ኣሎ ድዩ? ነፍሲ ወከፍ ሃገር ነናቱ ኣከያይዳ ኣለዎ። እታ ሓደራ ዝብሎም በዛ ኣጋጣሚ ናይዛ መደብ እዚኣ ንኩሎም ኣብ ደገ ዘለዉ ኣሕዋትና ከይንዘንግዕ ንጸላእትና። ጥዑም ዛራባ እናስምዑ ኣብ ትሕቲ ባይታ ክእትዉና ዝጽዕሩ ለይትን መዓልትን ጥራይ ምዃኖም ክንፈልጥ ኣለና። ተኹላስ ቆርበት በግዕ ተኸዲኑ ኣብ ውሽጢ ኣጣል ይኣቱ ወይ ኣብ ውሽጢ ኣባግዕ ይኣቱ፣ ንዓን ከፍልሰን ይሓድር ይውዕል። ከምኡ ዓይነት ጸወተለን። ስለዚ ክጻወቱልና እንተደይኮነ ንርእዮም ደየለና። ዕራቕ ኣበይ ኣላ? ሱርያ ኣበይ ኣላ? ሊብያ ኣበይ ኣላ? የመን ኣበይ ኣላ? ኩላ ውሽጢ ኣትዮም ከም ቅንቁን ፋሕ ፋሕ ኣቢሎም ሎሚ ኣጽዋሮም ይሸጡለን ኣለዉ። ብእንዳታት፣ ብቀቢላታት፣ ብኣውራጃታት ፈላልዮም ንሕድሕዶም ይቀራደዱ ኣለዉ። ከምዚኣ እዮም ክገብሩና ደልዩ፣ ካልእ ዋላ ሓንቲ ዓላማ የብሎም። ነቲ ኣነ ዲሞክራሲ እየ ዝብሉ ሃገራት ረኣየን። ፈረንሳ እንዶ ኣብዚ ቀረባ እዋን ነዚ ማክሮን ሕጂ ዘሎ ቅድሚ ዓመት ድዩ ቅድሚ ዓሚ ናይ ቀጠልያ ዲኻ ትብሎም ናይ ብጫ ዝተኸድኑ ሰልፊታት ዲሞክራሲ እንዲ እንተኾይኑ ዘይገድፎም ብጋዝ እንዲ ድብትኖም ነይሩ። ብማእሰርቲ ኣብ ኣብያተ ማእሰርቲ እንዲ እትይዎም ህዝቢ እንዲ ኣምፅእዎ። ህዝቢ ድላይካ ብፃሕ ኢሉ ዘይገድፎ። ዴሞክራሲ እንድሕር ኮይኑ፣ ንሱ እንድሕር ኮይኑ እቲ ዴሞክራሲ። ኣሜሪካ እንታይ ገይሮም? ኩላ እታ ብሰላማዊ ሰልፊታት ዝተበገሰት ህዝቢ እንታይ ገይሮም? ኩሉ እቶም ወፃኢ ዘለዉ ኣፀቢቖም ፈልጡ ካባና ንላዕሊ ርእዮሞም እዮም። ክሳብ ኣብታ ናይታ ባይቶ ገዛ ክኣትዉ ኣብኡ ዝኣተዉ ተቐፊዶም ኣለዉ። ክሳብ ሕጂ ፍርዶም ይፅበዩ። ዘይገድፍዎም ገዝኦም እንድዩ፣ ናይ ህዝቢ እንድዩ፣ ደይኣትዎ እቲ ህዝቢ። ከምቲ ዝብልዎ። ከምቲ እሶም ዝብልዎ። እንድሕር ናይ ብሓቂ ዴሞክራሲ እዩ፣ እንድሕር ናይ ብሓቂ ፍትሒ ኮይኑ፣ እዚኣን ኩለን እዘን ብከምዚ ዓይነት ዝጨድራ ዘለዋ ኣብያተ ማእሰርታተን እንተትርኢ መሰካሕካ። ክንደይ ሰብ እዩ ተዳጊኑ ዘሎ ኣብኡ? ዝጋገ ሰብ ቅድም ትምዕዶ፣ ትመኽሮ፣ ኣይፋልካ ትብሎ። ሕጊ እንድሕር ጥሒሱ ተኣስሮ። ንቡር ነገር እዩ ኣብ ሙሉእ ዓለም። ሕጊ ዝጠሓሰ ሰባት ኮ ምክብባር እዩ ደነባብራ። ሕጊ እናጠሓሰ ልዕሊ ሕጊ ሸይሸ፣ ልዕሊ ህዝቢ ሸይሸ ክብል እየ፣ ልዕሊ ሕጊ ሸይሸ ክብል እየ ዝብለካ ሰብ ያዕ ትብሎ። ይእሰር። ግቡእ እዩ። ስለዚ እዚ ከተዓሻሾ ተባሂሉ ሰብ ዝመጽእ ጨውጨውታ ናይ ዴሞክራሲ ንዓና ከሸቱ፣ ንዓና ከጥፍኡ ጥራይ እዮም። ክኣትዉና ስለ ዘይከኣሉ ክሳብ ሎሚ ክበታትኑና ኣይከኣሉን። ጥምረትን ውህደትን ሓድነትን ስለ ዘለና ካብ ዓረ ዝተረረ ንፋስ ኣይንእቱ። ስድ ኣልባብ ኣለ የእቲክ ምኖ ሪያሕ ዝብል መሰል ናይ ዓረብ ኣሎ። ስድ ኣልባብ ወስተሪሕ ዝብል መሰል ኣሎ። ማዕጾ ንፋስ እንድሕር ካልዕለካ ደልዩ፣ እታ ማዕጾ ዕጸዋ። ሽዑ ኣስተሪሕካ ኮፍ ትብል ኣብታ ገዛኻ። ስለዚ እዞም ከምዚ ዝኣመሰሉ፣ እዚ ሃቦብላ እዚ ንዓና ከጥፍእ ዝመጽእ ሃቦብላታት እዩ እምበር ንጠቕመና ዝመጽእ ኣይኮነን። ኣይንዓሹ ኩለና ኤርትራውያን ኣብ ዘዘለናዮ ቦታ ነስተውዕለሉ። ልዕሊ ሰብና ብልሒ ኣለና፣ ልዕሊ ሰብና ፍልጠት ኣለና፣ ልዕሊ ሰብና ኸኣ ቀልጢፍና ክንርዳእ ንኽእል ሰባት ኢና። እዚኣ ዓባይ ብልጫ ኤርትራዊ ዝውንና እዩ። ኩሉ ሰብ ክውንና ይኽእል ይኸውን፣ ነናቱ ይፈልጥ። ኣነ ግን ኤርትራዊ እፈልጥ። ናይ ብሓቂ፣ ናይ ብሓቂ እዚ ዕድል እዚ ዓቢ ጸጋ እዩ። ቁሩብ ምህሮ ንውስኸሉ በብዘላትና እምበር ንዓለም ብምህሮ ክንስዕራ እዞም ዘለዉ ደቅና ኣይትሕመቑ ብትምህርቲ። እቶም ደገ ኪድኩም ዕድል ረኺብኩም ዘለኹም ናይ ትምህርቲ፣ እዚ ኣብዚ ዘሎ ትምህርቲ ብናጻ እዩ ኣብዚ ሃገር። ኣብዛ ሱዳን ኣሕዋተይ ኣለዉ። ደቂ ሓወይ ሕጂ ኣብዚ ቀቢላዊ ግርጭት ናይ ሱዳን ኣብኡ ቀቲሎም ሓወይ ኑባ ቀቲሎም። እወ። ረኣዮ እቲ ቀቢላዊ ዝኾነ ምጭርዳዳት ዘሎ ኣብዚ ሃገር እዚ ኣይትረኽቦን ኢኻ። ዋላ ብዕላል ዋላ ብወረ ኣይትሰምዖን ኢኻ። ቀቢላታት ይኹና ወይ ብሄራት ክጨራዳዳ ንሕንሕና ዋላ ኣብ ታሪኽ ሰምዕና ኣይንፈልጥን ኢና። ክሳብ ሕጂ ግን ኣሎ ኣብዛ ጎረቤትና። ኣብኡ ከምታ ዝበልኩኻ ኣነ ካብ ሱዳን እየ መጺአ። ሓወይ ሕጂ ቅድሚ ኣርባዕተ ወርሒ ድያ ሓሙሽተ ወርሒ ሼኽ እዩ ካብታ መስጊድ ወጺኡ ብሽም ወዲ እታ ብሄርትያ እዩ ኢሎም እቶም ኑባ ከይዶም ሰለስተ ጥይት ሂቦም ራዕ ኢሉ። ደቁ ኣለዉ። ከሎ ከምህሮም ኣይከኣለን፣ ምኽንያቱ ገንዘብ የለን፣ ብገንዘብ ስለ እትምሃር። ያ ናይ ዩኒቨርሲቲ ዕድል ረኺቦም፣ ክልተ ሰለስተ ካብኦም። ነቲ ሓደ ኣምሂርዎ፣ ነቶም ክልተ ከይተማህሩ ተሪፉ። ኣብዛ ሃገር እዚኣ ኸኣ ብናጻ ኢኻ ትምሃር። ሕጂ እዚ ስለ ዝኾነ፣ ኣነ ነቶም ኣብ ደገ ዘለዉ ደቅናን ኣሕዋትናን መሳቱና፣ መሳቱና ኾ ብዙሕ ስለ ዝሰገሙ፣ ብዙሕ ስለ ዝረኣዩ፣ ገለ ገለ መስመሮም ምስ ሓቱ ከምቶም ንብሎም ዝጸናሕና እንተ ደይኮነ፣ እቲ ዝበዝሕ ግን ብዙሕ ምህሮን ብዙሕ ፍልጠትን ስለ ዘለዎ፣ ኣነ ናብዚ ጌጋታት እዚ ገጹ ደንሸራትት ንታሕቲ፣ ኣብ ዓሌት፣ ኣብ ወገን፣ ኣብ ሃይማኖት፣ ኣብ ቅርዳድ፣ ኣብ ንሕድሕድካ ብገዘሞ ምጥፋእ ናብኡ ገጹ የንሸራትት ዝብል እምነት የብለይን። ገለ ገለ ግን ኣይሰኣኑን እዮም። ቁሩብ ኣተሓሳስብኦም ጽብብ ዝበሎም፣ ናብ ከምኡ ዓይነት ዕንክይክይ ዝብሉ ኣብ ኤርትራ ኣብ ጓሓፍ እዮም ተጓሒፎም እዞም ኣተሓሳስባታት እዚኦም። የለውን። ኤርትራዊ ሎሚ ካብ ጫፍ ናብ ጫፍ ዘለዎ ውህደትን ዘለዎ ሓድነት ተትርኢ ኣይትኣምንን ኢኻ። ከመይ ኢሉ ተወሃሂዱ ክትብለኒ ትኽእል ኢኻ። ብሰራሕተኛ መንግስቲ ካብ ጫፍ ናብ ጫፍ ደቂ ኩሎም ብሄራት ተሓዋዊሶም። ብሃገራዊ ኣገልግሎት ካብ ጫፍ ናብ ጫፍ ደቂ ኩሎም እቶም ብሄራት ተሓዋዊሶም። ብናይ ሳዋ ብሓባር ወሪድካ ምምሃር ይኹን ብሓባር ወሪድካ ወታደራዊ ታዕሊም ምውሳድ ይኹን ተሓዋዊሶም። ብሰራዊት ተሓዋዊሶም። ሎሚ ኤርትራዊ ከምዚ ዝኣመሰለ ውህደት ስለ ዝፈጠረ፣ ዋ፣ እዚ ክስታናይ እዚ እስላማይ ዝበሃል ኣይትሰምዖን ኢኻ ከማን ከም ቃል ነውሪ። ከምዚ ነውሪ። ኣነ ንባዕለይ ከምኡ እንድሕር ሰሚዐ ከምዚ ይስንብድ ናይ ብሓቂ። ከመይ ማለት እዩ? እቲ ክስታናይ እስላማይ ዝበሃል ዛረባ ኣሎ ድዩ? ብሓባር ንቋደስ፣ ኣምላኽ ብሓደ እዩ ፈጢሩና። ኣብ ሓደ ገዛ ከዕልለካ እወ። ዓዲሞምኒ ምሳሕ ኣብዚ ኣውደ ኣመት እዩ ነይሩ። ሕጂ መጽየ። ደሓር ኣጋጣሚ እቲ ሰብኣይ ኣይነበረን፣ ብገለ ወጺኡ ነይሩስ ደንጉዩ። እወ። እታ ሰበይቲ ደዊሉ መጺኡ ኢሉ ሓመድ ኑር ኢላቶ። እሞ ምሳሕ ኣብዮ ኢልዋ። ሕጂ እሳ ትኣቱ ትወጽእ፣ ትኣቱ ትወጽእ ኣይትፈልጠኒን እያ። እወ። ትጭነቕ። እወ። እንታይ እዩ ጸገማ ዘሎ? እንታይ ክቕርበሉ? ምኽንያቱ እቲ ተሰሪሑ ዘሎ ዝግኒ እዩ። እወ። ምስኡ ኸዓ ገለ ኣልጫ ገለ መለ ገይራ ኣላ። ስጋ መዓልትስ ከመይ ገይረ ኣልጫ ክህቦ እያ ትብል ዘላ ትሽገር። እወ። ደሓር ኣብ መወዳእታ ኣማራጺ ምስ ሰኣነት፣ "እዚ ናትና ትበልዖ ዲኻ?" ኢላትኒ። እወ። እዋ፣ ናትኩም እንታይ ድዩ? እንታይ ማለት እዩ? ብላ። ስጋ ማለተይ ትብለኒ። ዋ፣ ስጋ ማለትክ እንታይ ማለትክ? እወ፣ ናይ ክርስትና ማለተይ ኢላትኒ። ዋ፣ ኣነ ስጋ እስላም ኣይበልዕን እየ ኢለ። ስጋ ክርስትያን ከ ኣይበልዕን እየ ኢለ። ኣምላኽ ዝፈጠራ ጤል እንተልያ፣ ኣምላኽ ዝፈጠራ በግዕ እንተልያ፣ ኣምላኽ ዝፈጠራ ላም እንተልያ፣ እዚአን ዝሓረደ ሕረደን ብዘይገድስ፣ እዚአን ኣምላኽ ስለ ዝፈጠረን ይበልዓን እየ። እወ። ናይ ክርስትያን ናይ እስላም ዘምጽኦ ፍጥረት እንተልዩ ግን ኣይበልዑን እየ። ውይ፣ ኢላ ሰንቢዳ። ሰንቢዳ። እሲ እኒኻ ሃሪምከኒ ኢላ ካይዳ ስጋ የምጽኣትለይ፣ እወ። ብስምላህ ኢለ ስጋ ይበሊዐ። ዋላ ሓንቲ። ኣምላኽ ዝፈጠራ። እወ። ብሃይማኖት ከይፈላለየንን ፈጣሪ። እወ፣ ብሃይማኖት እዚኣን፣ እዚኣ ጤል እስላም እያ፣ እዚኣ ጤል ክስታን እያ ኢሉ ፈጢሩ ነይሩ ተትኸውን ዝኸውን። ከዛርባና መኻእልን እዩ። እዚኣን ከምኡ ይፈጠረን። ኩለን ብሓባር ፈጢሩና እወ፣ ንኩላትና። እወ። ስለዚ ኣብዛ ምድራዊት መሬትና ኣምላኽ ዝሃበና ጸጋ ኣኽለና። ከንቃደሶ እንታይ ኢሉና? "أأكل من رزقها وأمشي على مناكبها" ኢሉና። በቲ ምስልምና ሃይማኖት እወ። እንታይ ማለት እዩ? ዋላ ብክርስትና እውን ተመሳሳሊ እዩ። ካብዚ ብዝባና ዝርከብ ዘሎ ጸጋታትን ኣብ ካርሳ ዘሎን ክትጥቀሙ፣ ኣብ ዝባና ኻ ሸናዕ ኢልኩም ክትከዱ፣ ንዓይ ግን ኣይትረስዑኒ ኢሉና ፈጣሪ። እዚ ብሓባር ዝሃበና ጸጋ እኮ እዩ። ተሓጺን ንሓርዳላስ ኣምላኽ እንድዩ ሂቡና። ባዕልና ዶ ፈጢርና ኢና ሓጺን? ኣይፈጠርናን። ተጤለ ኣምላኽ ሂቡና። እሱ ፈጢሩልና። ብሓባር ክንቋደሰላ። እዚ ባዕልና ደምጸናዮ ስነ ኣእምሮኣዊ ሕማም ዝፈጠርናዮ እምበር ኣብቲ ሃይማኖታትና ከምኡ እውን የለን። ኣነ ቀሺ ሓቲተ፣ ሼኽ ሓቲተ። በብሃይማኖትና በስመ ኣብ ኢልካ ብላዕ፣ ብስምላ ኢልካ ብላዕ ኢሉ። ከምዚ ዳ መሰለ ናይ ግብርኻ እዚ ሕብረተሰብ እዚ ኣይርከብን እዩ። ዋላ ንዓለም ጸጋ ዝኾነ ሕብረተሰብ እዩ ሕብረተሰብ ኤርትራ። ዋላ ንዓለም መምህር እዩ። ኣነ ብደይ ቃል ዓለም እዩ ዝብለካ። ፍቕሪ፣ ተፋቐር ዝብል ሕብረተሰብ እዩ። ኣብቲ ቃልሲ ብምንታይ ዲና ሓሊፍናዮ? ዕሊለካ ዶ ነይረ ናይቶም ጨሓማት ሰባት? እስከ፣ እወ። ፍቕሪ እዩ። ኣብዚ ቃልሲ እዚ ኩሉ ምረት፣ እዚ ኩሉ ስቓይ፣ እዚ ኩሉ ደይስገር ምስጋር ብፍቕሪ እዩ ተሰጊሩ። ካልእ ዋላ ሓንቲ ኣይነበሮ። ብምፍልላይ ዝብላዕ ኣይነበሮ፣ ኣይኮነን። ዝስተ ኣይነበሮ፣ እወ። ዝኽደን ኣይነበሮ። ብፍቕሪ፣ ብፍቕሪ ከብዲ ምልእቲ እያ። ተመስገን። ዝረኸብካ ተመስገን፣ ክላ ጽባሕ ክትሓልፍ እንድያ። ጽባሕ ክትሓልፍ እያ። እናበልካ፣ እወ፣ ጽባሕ ሓሊፋ ኸኣ። ሓሊፋ። ክንደይ ከ ሓሊፉ? ከምኣ እያ። ብፍቕሪ እዩ። ብፍቕሪ ከብዲ ትዓግብ። እዚ ሓደ ኣቦ ሎሚ ኩላ ዕላል እየ ክገብረልካ። ሓደ ኣቦ፣ እወ። ኮፍ ኢሎም ነይሮም፣ ሽማግለ እዮም። ወዲ 90 ዓመት እዩ። ሓደ መንእሰይ ክንዳኻ መጺኡ ኢሉ ኣብታ ጥቕኦም ኮፍ ኢሉ። እወ። ደሓር የዕልሎም፣ የዕልሎም ጸኒሑ፣ ደሓር ኣቦ ኢልዎም፣ ኢሉ። ክንደይ ዕድሜኹም ኢሉ። 90 ገይረ ዝወደይ ኢሉ። እሞ ንሕና እዞም መንእሰያት ዘለና 90 ንጸንሕ ዶ መስለካ ኢሉ። ዝወደይ ኢልዎ። እወ። ከመይ ጌርኩም ንስኹም ደኣ 90 ክትጸንሑ ዝወደይ ኢሉ። ተመስገን ደይትፈልጡ። ተመስገን ደይፈልጥ ደኣ 90 ከመይ ገይሩ ክጸንሕ? ኣይጸንሕን። ኣይተርክቡላን ኢኹም። እወ። ደድሕሪ እቲ ገንዘብ ክትጎዩ፣ ደድሕሪ እቲ ኢንተርኔት ክትጎዩ፣ ደድሕሪ እቲ ፌስቡክ ክትጎዩ፣ ኣብ ከምኡ እቲ ግዜኹም ስለ ዝሓልፍ ተመስገን ክትብሉ ግዜ ይብልኩምን። ተመስገን ዘይፈልጥ ከኣ እወ፣ ዕድመ ዕምሪ ክንድዚ ይህልወኒ። ዕድመ ኣይጸንሕን እዩ። እወ፣ ሓቂ። ተመስገን ንኩሉ ነገር ጽብቕቲ እያ። ተመስገን ክንብል ከንዓግብ ብዝረኸብናዮ። ኣብ ኢድካ ዘሎ ወርቂ ዳርጋ ጨርቂ። ኣብዛ ሃገር ዘሎ ሰላምን ራህዋን ቅሳነትን ዓለም ብዓለሙ ዝምነዮ እዩ። ዓለም ካብ ኩሉ ርእያ ኣሎ ኤርትራዊ። ዝሰኣነቶ ነገር የብላን። ዴሞክራሲ ይሰኣናን። ዴሞክራሲ በቲ ዝድለ መልክዑ ባዕልና ኢና ክነምጽኦ። ሰሪሕናሉ፣ ተቓሊስናሉ፣ ደሚናሉ፣ ንፍትሕን ንዴሞክራስን ንዓመጽን ጸሊእና ኢና እኳ ክቡር መስዋእቲ ከፊልና። ደሓር መራሒኻ ባዕልካ ኢኻ ትመርጾ። ዓለም ኣይትመርጸልካን እያ። ኣውዮም፣ ለይትን መዓልትን ዋላ እንተኣወዩ መራሒ መሪጾም ከምጽኡልና እዮም። ምን ክቕበሎ? ወዲ ምን ስለ ዝኾነ፣ ናይ ምን ስለ ዝኾነ? ምስ ሃይማኖትና ዝኸይድ እዩ ስራሕና ንሕና። ነኸብር ኣምላኽና፣ ነኸብር መርሕነትና፣ ክቡር መርሕነት ከኣ እዩ ዘለና። ዓዲ እንታይ፣ መን እዩ ዘጥፍኣ? ዓዲ ክልተ እዮም ዘጥፍዋ። ሓደ ህዝብና ኣማኒ ስለ ዝኾነ ወይ ሼክ ይኹን ወይ ቀሺ ብሃይማኖት እናሰበኸ ዓዲ ያናቑት። እዚ ከምዚ ዝኣመሰለ ሼክ ወይ እዚ ከምዚ ዝኣመሰለ ቀሺ ዓዲ የጠፍእ። ምክንያቱ ንሕድሕዳ ከም ተጠፍእ እዩ ዝገብራ። ብሃይማኖት እናተጠቕመ ጉልባብ ገብሮ ካሊእ ውሽጡ ካሊእ ሰበብ ኣለዎ። ከምኣ እናገበረ ዓዲ የጠፍእ። ፈራሕ ንጉስ ወይ ፈራሕ መራሒ፣ ፈራሕ መራሒ እንተለካ ሃገር ተጠፍእ። ሃገርና ተባዕቲ እዮም መርሕነታ ብደይ ቃል ዓለም ንርብሓና ረብሓ ኤርትራውያን። ነዚ ኩሉ ብድሆታት እዚ ክንሰግር ብምርጫና እዩ፣ ብምርጫ ናይ ዝኾነ ኣይኮነን። ከጥፉና ምዃኖም ፈሊጥና፣ ዋ፣ ነብስኻ ዶ ጥራይ ነብስኻ ዶ ትኸውን ኢኻ? ሃገርካ እንድሕር ቀሊዑ ጸጋታታ ኸኣ ኣብ ኢዶም ኣሎ ማለት እዩ። ስለዚ ይፈልጥዎ እኳ ገለ ካብ ጸጋታት እንተኾይኑ ግን ከም ድላዮም ክኣትዉ ከም ድላዮም ከጉሕጉሕዋ ስለ ዘይተፈቕደ እዮም ዝበኸዩ ዘለዉ። ዋናታት ባዕልና ክንከውን፣ ጸጋታትና ባዕልና ክንጥቀመሉ፣ እቶም ንደልዮም መሻርክቲ ንበሃሎም ብፍልጠቶም ድዩ ብቴክኖሎጂ ናቶም ብናትና መምርሕን ሕግን ከም ዝኸዱ ክንገብር። ጸጋታትና ጓሕጒሖም ንሶም ተጠቒሞምሉ፣ ብሉጽነቱ ንሶም ወሲዶም ትካቦ ናቶም ክንጸበ። ንዓኻ ኸኣ የናቕቱኻ ኣብ ሓሸወይ ከም ትኣቱ ንሱ ዶ እንታይ ኢልካ ቆልሕ ክትብሎ? ንእሽተይ ትካቦ እንተረኸቡልካ ካብቲ ተረፊኖ ናይቲ ፍሩስካ ናቶም ክድርብዩልካ እንተደይኮነ። ስለዚ እዚ ከምዚ ዝኣመሰለ ዓይነት ኣካያይዳ ብሓቂ እዩ። ኣይትፈትዎን እያ ዓለም፣ እሺ እያ ትፈቱ፣ ልኡኽ እያ ትፈቱ። ንሕና እሺ ንብልን ኢና። ሓንሳብ ከምዛ ኣቦታትና ዝበልዋ እያ፣ ንፈጣሪና ጥራይ ሓንሳብ ምስ ሰገድና እምበር ንፍጡር ወዲ ኣዳም ከማና ሰጊድና ኣይንፈልጥን ኢና ኣብ ሙሉእ ታሪኽና። ስለዚ ኣይንሰግድን ኢና። ንመን ኢና ንሰግድ? ኣፍ ልብና ነፊሕና እንኸይድ ሰባት ኢና። ዘኽብሩና ነኸብር። ሕሱር መጠን ነፍሱ የሕስረካ፣ ክቡር መጠን ነፍሱ የኽብረካ ከም ዝበሃል፣ ዘኽብረና ነኸብር፣ ብሽርክነት ንሰርሕ ምስኡ፣ ንዓና ንዑን ጸጋና ንማቐል፣ ተኸባቢርካ ትነብር ኢኻ። ኣብዛ ዓለም እዚኣ ምን ክነብራ እዩ? እዛ ዓለም እኮ ኩሉ ሓላፊ እዩ እኮ። ግን ክሳብ ዘለኻ ኣኽቢርካ ተኸቢርካ ንበር። ነቲ ዝመጽእ ወለዶ ኸዓ ነቲ ዝመጽእ ወለዶ ኸዓ እዛ ባይታ እዚኣ ሕደገሉ። ከም ዝፋቐር ግበሮ። እሶም ንርብሖም ጥራይ ብጀካ ንርብሖም ንርብሓ ካሊእ ብፍላይ ኣፍሪቃዊ ዝበሃል ካብዛ ዓለም ክጥፍእ እዮም ዝጽዕሩ። ከምዚ ናይ ማልቶስ ፍልስፍና ጥራይ እዩ እቲ ዝኸድዎ ዘሎ፣ ካልእ ዋላ ሓንቲ መልክዕ የብሉን። ናይ ማልቶስ ፍልስፍና እንታይ እያ ትብል? ሓደ ኣሜሪካዊ እዩ ዓቢ መጽሓፍ ጽሒፉ ነይሩ ኣሎ፣ ብዛ ዓለም ይጥቀሙሉ እዮም፣ ዋላ ብሕጂ እውን ክጥቀሙሉ እዮም። እዚ ሳልሳይ ዓለም ክጥፍእ ኣለዎ እዮም ዝብሉ። ሳልሳይ ዓለም ክጥፍእ ኣለዎ። ተላጋብ ሕማም መከላኸሊ እዩ ትስራሓሉ። ኩናት በይቦቱ ክባራዕ ከጥፍኦም፣ ንዓና ከጥፍኡ እሞ ጸጋታትና ክጥቀሙ። ከምዚ ዝኣመሰለ ዓይነት ፍልስፍናታት እዩ ዘለዎ። በዚኦም ዝኸዱ ዘለዉ። ንሕና ነዚ ኣይንጎርሕ፣ ንሕና እዚ ኣይንፈልጥ፣ ሰባት ኣይኮናን፣ እምሮ የብልናን፣ ኣዛዊርና ኣይንሓስብ። ሊቃውንቲ ኣለውና። ኣነ ግዳ እንታይ ዓቕሚ ኣለኒ ወሪዱኒ። ኣነ እታ ዓቕመይ ጥራይ ንእሽተይ ከም ሰበይ እዚ ቃልሲ ብዙሕ ነገር ስለ ትምሃር ኣብቲ ቃልሲ ብዙሕ ተማሂረ፣ ኣብ ህዝባዊ ግንባር ብዙሕ ተማሂረ፣ ብዙሕ ፈሊጠ። ቁሩብ ምህሮ ወሲካ ምስቲ ኣምላኽ ዝሃበካ ጸጋ ኤርትራዊ ጉራሓሎም፣ ፍለጦም፣ ኣይትገርሃሎም። መዓር መሲሎም ዕረ ዝሸፈኑ እዮም። እቲ ሰብ ህዝባዊ ግንባር፣ ህዝባዊ ግንባር እንተበልኮ ከምዚ ኣብ ሜዳ ካሊእ ውድባት ከም ዘይነበራ ዘሰምዕ ዘረባ ክኸውን ይኽእል እዩ። ኣነ ግን እቲ እምንቶይ ህዝባዊ ግንባር፣ ተጋድሎ ሓርነት ኤርትራ ምባል እውን ኣይምእማንን እዩ። ምኽንያቱ እቲ ህዝቢ ኤርትራ እዩ ኣሽማት እናቃየረ ከምታ ዝበልክዋ ዝመፀ ስለ ዝኾነ፣ ብሕጂ እውን ህዝባዊ ግንባር ዲሞክራስን ፍትሕን ኣላ። ምኽንያቱ ድሕሪ ናፅነት እቲ ህዝባዊ ግንባር ሓርነት ኤርትራ ዝበሃል ነበረ ተልእኹ ስለ ዝፈፀመ ንኩሉ ህዝቢ ኤርትራ ዝሓቆፍ ግንባር ነዚ ህዝባዊ ግንባር ዲሞክራስን ፍትሕን ዝበሃል ኣምፅኡ ናይ ኩሉ ህዝቢ ኤርትራ እዩ። ስለዚ እንታይ ነይሩ እቲ ህዝባዊ ግንባር? ናይ ብሓቂ ኣነ መዳርግቲ ዶ ርከቦ ኮን ኸውን እዩ ዝብል። ኣዝዩ ረቂቕ ዝኾነ ኣከያይዳ። ከምዚ ጸላእትና ብኣኻ ክድረሩ እንተሓሲቦም ብኦም ትምሳሕ ትቕድሞም ዝዓይነቱ እዩ። እዛ ዳይር ተዓሸበ ክትቐደበ ይሁ ዝብል ምስላ ናይ ዓረብ እዩ። እዛ ዳይር ተዓሸበ ክትቐደበ ይሁ ማለት እዩ። ከዓ ክድረር። ቀዲምካ በልዓዮ ማለት እዩ። እወ፣ ቀዲምካ። እወ። ቀድሞ። ቀድሞ ማለት እዩ። ስለዚ ዓለም ከምኡ እዩ። ምን ቀደመ እንዳኣላ። ነርብሓ እኳ እያ ትነብር። ውድድር። ዋላ ሓንቲ ናይ ሎሚ ጸላኢ፣ ናይ ሎሚ ፈታዊካ ጸኒሑ፣ ጽባሕ ጸላኢኻ እዩ ዝኸውን። ረብሓ ስለ ዝኾነ። ንዘለኣለም ፈታዊ የብላን፣ ንዘለኣለም ጸላኢ የብላን። መምስ ርብሓ እያ ትኸይድ ዓለም። መምስ ርብሓ። ስለዚ ከምዛ ንርእያ በብእዋኑ ብዙሕ ምሂራትና ስለ ዝኾነት እታ ዓለም፣ ብዙሕ ተማሂርና ስለ ዝኾነ፣ ከም ኤርትራውያን ዘርብሓና እንታይ እዩ፣ ዝጎድኣና እንታይ እዩ ኣብ ምፍላጥ ኣየጸግመናን እዩ። መስመርና ጥራይ ኣይንስሓት፣ መሳርዕና ኣይንቑረጽ። እዚኦም መሳርዕና ክዘርጉ፣ ሓድነትና ክበታትኑ ዘይኣውፈርዎ ገንዘብ የለን። ካብ ቃልስና ካብ ዝጅመር ኣትሒዙ ክሳብ ሕጂ ሚልዮናት ኣቕራሽ ኣውፊሮም፣ ኣብ ውሽጥና ከይተረፈ ገንዘቦም ኣፍሲሶም፣ ብዙሓት ካብ ውሽጥና እውን መስመሮም ዝስሓቱ ኣይከሰቡን ማለት ኣይኮኑን። ከሲቦም እዮም፣ ንግዚኡ ሰሪሖም። ግን ኤርትራዊ ኸዓ ካብ ግዜ ናብ ግዜ ከምዚ ዝብሎ ጸናሕኮ እናቃልዖም፣ ሓድነቱ እናትረረ ስለ ዝጓዓዝ፣ ስለ ዝኸይድ እናፈሸሉ፣ እናቐሃሙ፣ ጸላእቲ ኸዓ እናተጠቕሙሎም ከም ጭርቂ ዝበለየ ዝጉሕፍዎም ስለ ዝኾኑ፣ ከምኣ እዮም ከጓሓፉ ኸዓ እዞም በበግዚኡ ዝግዕሩ ዘለዉ። እምበር ህዝቢ ኤርትራ ጉዕዞ ክቕጽሎ፣ ጉዕዞ ክስንጥቕ፣ ኣብ ዝደሊ ዓወት ክበጽሕ ዝዕንቅፎ ነገር የለን። ነፍሽሎም ነይርና። እዞም ከምዚ ዝኣመሰሉ ናይ ስነ ኣእምራዊ ኲናት ፕሮፓጋንዳታት በብግዚኡ ዝመጹ ዝነበሩ፣ ህዝቢ ኤርትራ እዩ እቲ ቀንድን ሓጋዝን። እቲ ውድብ ጥራይ ኣይኮነን እኳ። ውድብ ይመርሕ ነይሩ፣ ውድብ ይቕልስ ነይሩ። ሕጂ ህዝቢ ኤርትራ ኸዓ እቲ ውድብ ብኩሉ ነገሩ ኣሚንዎ፣ ተኣምኖ ልኢካ እዚ ተሪፉኒ ትበል። ምኽንያቱ መን ሓሊብ ውላዱ ሒሰ እዩ ድብል ትግሬ፣ ናይ መሰል ናይ ትግሬ ኣሎ። ሓሊብ ውላዱ ሒሰ እዩ። ጸባስ እቲ ውላዱ በሊጽዎ ማለት እዩ። ስለዚ ካብቲ ጸባስ እቲ ጠስሚ በሊጹ ማለት እኮ እያ። ስለዚ ህዝቢ ኤርትራ ኣብ ሙሉእ እቲ ቃልሲ ናቱ እናተጓዓዘ፣ እናተጓዓዘ፣ ኣብቲ ዝነበሩ ይኹን፣ ኣብቲ ውድብ ዝነበሩ ይኹን፣ ኣብቲ ይንበሩ፣ ኣብቲ ይንበሩ ብዘይገድስ፣ ሃገራውያን ዝበሃሉ፣ ንጹሃት ሃገራውያን፣ ብቑዓት ሃገራውያን፣ ኣብቲ ቃልሲ እናፈረዩ፣ እናበለጹ፣ እናበለጹ፣ ተመክሮታት እናዋሃለሉ፣ ንኤርትራ ዘውሕስ ኣገባብ ኣከያይዳ ናብ ገጾም ቀኒዖም። ስለዚ እንታይ እዩ? ኤርትራዊ ኣተሓሳስብኡ ኩሉ ግዜ ንቕሓቱ እናዓዘዘ፣ እናማዕበለ፣ እቲ ዝካየድ ዝነበረ ፖለቲካዊ ምንቕቓሕ ኣብ ውሽጥን ኣብ ደገን ዝለዓለ ተራ ናይ ምቅላዕ ካን እዚኦም ከምዚ ዝኣመሰሉ የካይድ ስለ ዝነበረ፣ ኩሉ እቲ ኤርትራዊ፣ እቲ ሓፋሽ ህዝቢ ይኹን፣ እቲ ውድብ ይኹን እናመርሐ እናቐለሰ ብከምዚ ዝኣመሰለ ዓይነት ይስዕሮም ነይሩ። ሓድነቱ እናትረረ፣ ሓድነቱ እንድሕሪ ህይሉ ኣትሪሩ ስዒርዎም ማለት እዩ። ኣብ እቲ ወተሃደራዊ ሜዳይ ካብ በብግዚኡ ገዘፍቲ ወራራት ዝነበሩ በብግዚኦም የፍሽሎም ስለ ዝነበረ፣ ዝያዳ ኸዓ መፍሸሊ ናይቲ ፕሮፓጋንዳታት ይኹን ነይሩ። ሓሶት ከዓ ገመዳ ነዊሕ ኣይኮነን፣ ሓጺር እዩ። እሳ ስለ ዘይርድኡ እዩ ትጸገሞም እኳ እምበር፣ ደይመሃዝዎ፣ ደይፈንቀልዎ እምኒ ንህዝባዊ ግንባር ንምጽላም የለን። ኩሎም ደይፈንቀልዎ እምኒ የለን። ህዝባዊ ግንባር ንምጽላም ዝበሃልን ዘይበሃልን ወግሐ ጸብሐ ፍሉያት ኣብያተ ጽሕፈታት ከፊቶም ኣብኡ ሙሉእ ለይቲ ክንድሱ ዝሓድሩ ሰባት ፈልዮም እዮም። እሞ ሰብ ሞያ ዝበሃሉ ኸዓ ሓሶት ክፍብርኩ ዝሓድሩ፣ ሓሶት ይፈብርኩ፣ ንጎ ፍንዋ። ኣንታ ኣብ ሰብ እንዲኻ ትፍንዋ ኣለኻ። እዚ ሰብ እዚ፣ እዛ ሓሶት እዚኣ ምናልባት ንሎም መዓልቲ ኣደናጊረቶ ክትከውን ትኽእል እያ። ጽባሕ እንተፈሸለትከ? ድሕሪ ጽባሕ ኣቕበለካ ንዓኻ? ኣይቅበለካን እዩ። ሎሚ ግን እቲ ዘመን ስለ እተቐየረ፣ እቲ ሓሶት ይደጋገም፣ ይደጋገም፣ ይደጋገም እሞ ኣብ መወዳእቱ ንገሊኡ ሓቂ መስሎ። ግን ሓሶት ሓሶት እያ ኣብ መወዳእታ። እናሓደረት ትፈኩስ። እሳ ትፈኩስ፣ ህንዳሴኣ ፈኩስ፣ ከምኣ ምዃና ስለ ዘይፈልጡ እዮም ዝጥቀሙላ። ፍርቂ ኲናት እዮም ዝብሉ። ከምኡ ዝኣመሰለት ዓይነት ፍልስፍና ዝኽተሉ ፍርቂ ናይቲ ግጥማት እያ ይብሉ፣ እቲ ሓሶት። ሓሶት። እወ፣ እቲ ፕሮፓጋንዳ። እወ። ፍርቂ ናይቲ ኲናት እዮም ዝብሉ። ግን ከምዛ ዝብለካ ካብ ግዜ ናብ ግዜ እናፈሸሉ፣ እናሓቐቑ፣ እናቐሃሙ፣ እናተጓሓፉ ይኸዱ ስለ ዝነበሩ፣ ሳላ እቲ ናይ ሓፋሽ ህዝቢ ኤርትራ ስሙር ቅልጽም፣ እንታይ ዝብል ምስላ ኣሎ መስለካ? ብዓፋር እዩ። ብቆርበት ኣድጊ ዝተሰርሐ ዝብኢ እንተነቀወ ዝቕደድ ዝብል ምስላ ኣሎ። ኩሉ ግዜ ዝብኢ እንተነቀወ ኣድጊ ኣይትረኣዮ እዩ። እወ። ሕጂ ከምኣ ማለት እያ። ብቆርበት ኣድጊ ዝተሰርሐ ከበሮስ ዝብኢ እንተነቀወ ይቕደድ ዝብል ኣሎ። ኣይገድፍን እዩ። ስሙር ቅልጽም ሓፋሽ ህዝብን መሪሕ ህዝባዊ ግንባርን ኣብ ዝለዓለሉ ዝነበረ እዋን ተበቲኖም ስለ ዝጠፍኡ። ሕጂ እውን ከምኡ እዮም። ስሙር ቅልጽም ሓፋሽ ህዝብን ህዝባዊ ግንባርን ኣብ ዝኾነ ቦታ ኣብ ዘለወሉ እዋን ፈሸልትን ተሰዓርትን ምዃኖም ሰብ ክጠራጠር የብሉን። ሓንቲ እታ ክንርስዓ ዘይብልና ግን ካልእ ኩሉ ነናቱ ኣበርክቶ ዝገበረ ሰብ ክቡር እዩ ምሳና ነዛ ሃገሩ። እቶም ደቂሶም ዘይሓድሩ ኣብ ልዕሊ ህዝብን ሃገርን በደል ዝፈጸሙ ኣርሒቖም ይኹን ኣቕሪቦም ደቂሶም ኣይሓድሩን እዮም፣ ይፈልጡ እዮም። ህዝቢ ኤርትራ ሓደ መዓልቲ ከም ዘርክበሎም ቀደም ኣብቲ ቃልሲ እውን ሓጫር ይኮን ረያም ተልእዴና ትብል ደርፊ እወ። ነዚኦም እያ መጺኣ። እንታይ እያ? ብወግዒ ኢና ነቃልሖም ነርና። ሓጫር ይኮን ረያም ተልእዴና ነቶም ንንጹሃት ኤርትራውያን ደም ደፍስሱ ዘለዉ ምስ ጸላኢ ተጸጊዖም ኢድና ሓጻር ኣይኮነን ናዋሕ እያ ክትበጽሓኩም እያ ማለት እዩ። ትበጽሖም ከኣ ነይራ። ከምኡ ዓይነት እዮም እቶም ገበነኛታት። ኣብ ዘለኹም ሃሊኹም ኣብ ልዕሊ ህዝቢ ኤርትራ ሸይሸይ ዝበልኩም ደቂስኩም ኣይትሕደሩ እየ ዝብል ኣነ። እዚኣ ሎሚ እዚ መንግስቲ እዚ ጥራይ ኣይኮነን፣ ዋላ እቲ መንግስቲ ነባሪ ኣይኮነን። መንግስቲ ኣሎ፣ መንግስቲ ይቕየር። ህዝቢ ኤርትራ ህዝባዊ ግንባር ኣላ፣ ንዲሞክራስን ፍትሕን ህዝቢ ኤርትራ ከኣ ኣሎ፣ ንሱ እዩ ከኣ። ስለዚ ክቕጽል እዩ። ገበነኛኡ ከመይ ገይሩ ክምሕሮ? ኣብ ዝኾነ ይኹን እዋን ገበነኛታት ሰነዳቶም ትሑዝ እዩ። ብስሩዕ ኣገባብ ኣብ ዝሃለዉ ይሃለዉ ደቂሶም ኣይሕደሩ። እዚኦም እቲ ዝተጋገየ ኣፉ ረኺቡ ሃለፍ ዝበለ ብኣፉ እንድዩ ዝመጽእ ሰበብ ኣይፋልኩም፣ ኣፍኩም ኣድቡ ጥራይ ትኣክል፣ ኣብ መሳርዕኩም ከእትዉ ስጠሙ እያ ትኣኽሎም። እዚኣ እብሎም። ህዝብና ከኣ ኣይትርሓቑ፣ ንኩሉ ኣብ መስመር እዛ ሓድነት ህዝቢ ኤርትራን ኣብ መስመር ልኡላውነት ሃገሩን ንምዕቃብ ከም ዝኣቱ ጽዓሩሉ። እቲ ዝተጋገየ ክምለስ ይኽእል እዩ። ኮነ ኢሉ ዝገበረ ግን ግደፎ፣ መዓልቲ ኣላቶ። ጽቡቕ። እሞ ሎሚ ካብ ኣገረምቲ ዝኽርታት ገድሊ ብዝብል ፍልይ ዝበለ ኢና ኣልዒልና። ኣብ መንጎ እዋናዊ ከኣ ንክኸውን እዩ። ጽቡቕ፣ ጽቡቕ ሓሳብ እዩ እዚ ክትብሎ ዝጸናሕካ። እሞ ኣብ መበል 11 ክፋል የራኽበና፣ እቲ ናይ ገድሊ ከኣ ክንምለሶ። እወ፣ ኢንሻላህ። ስለዚ ንሎሚ ኣብዚ ኣኽለና፣ ዕድመን ጥዕናን ንምነየልካ፣ የቐንየልና። ኣራይ።